መብዛሕትኦም ዝረኣዩ ስንክልናታት ግዝያዊ ምጉንዳብ እንተዘይኮይኑ ንሓዋሩ ካብ ንጡፍ ስራሕ ከም ዘይዓግቱ ኣብ ዝተፈላለየ ዓውደ ንጥፈታት ዝተዋፈሩ ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ብግብሪ ዝምስክርዎ እዩ። እቶም ሓርበኛታት ድሌትን ተበግሶን እንተሎ ኣካላዊ ስንክልና ርእስኻ ካብ ምኽኣል ከም ዘይዕንቅፍ ህያው ኣብነት እዮም። ወኪል ኤረና ዞባ ሰሜናዊ ቀይሕ ባሕሪ ኢብራሂም ዑመር ንንጥፈታት ኣብ ከተማ ባጽዕ ዝርከቡ ስንኩላን ኣመልኪቱ ንዘዳለዎ ጸብጻብ ዳንኤል ገብሩ። ተበግሶን እንተሎ ኣካላዊ ስንክልና ርእስኻ ካብ ምኽኣል ከም ዘይዕንቅፍ ኣብ ከተማ ባጽዕ ብዝተፈላለየ ንጥፈታት ህይወቶም ዝመርሑ ዘለዉ ስንኩላን ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ስንኩላን ነብሶም ክኢሎም ካብ ጽግዕተኛነት ንኽገላገሉ መንግስቲ ንዘካይዶ ዘሎ ምትብባዕን ደገፍን ብምምስጋን፣ ውልቃዊ ጻዕሪ ወሲኾም ኣብ ስርሖም ዕዉታት እናኾኑ ይመጹ ከም ዘለዉ ኣብሪሆም። ቤት ሕብስቲ ከፊቶም ዝነጥፉ ዘለዉ ኣቶ ኣሕመድ ዓልን ኣቶ ሰሎሞን ተኽለሃይማኖትን፣ ነቲ ስራሕ ቅድሚ ሸውዓተ ኣዋርሕ ከም ዝጀመርዎ፣ ኣብ ዕዳጋ ተወዳደርቲ ኮይኖም ንኽወጹ ድማ ሓያል ጻዕሪ የካይዱ ምህላዎም ብምብራህ፣ ብርትዓዊ ዋጋ ጠለባት ዓማዊሎም ምምላእ ቀዳማይ ዕላምኦም ከም ዝኾነ ኣረዲኦም። ካብ ንሕዞ ድሮ ሸውዓተ ወርሒ ኢና ጌርና ዘለና። ኣብዚ ውሽጢ ሸውዓተ ወርሒ ግን ደሓን ዝኾነ ውጽኢትን ኣንፈትን ርኢና ኣሎ። እዚ ኸኣ እቲ ቀንዲ ናህና ጻዕርን ምትሕብባርን ምትብባዕን ናይ ማሕበርን ኣብዚ ኣንፈት እዚ ክንሕዝ ብዙሕ ጻዕርታት ኣካይድና ኢና። ምስጢር ዓወቶም ድምር ውጽኢት ዕቱብ ጻዕሮምን ምትብባዕ ማሕበርን መንግስትን ከም ዝኾነ ዝሓበሩ ኣቶ ተኽሉ መብራህቱን ኣቶ ተስፋንኪኤል ኣማኑኤልን ብወገኖም፣ ቅድሚ ሕጂ ኣብ ዕዮ ሕብስቲ እኳ እንተዘይነጠፉ፣ ብዘለዎም ልዑል ድሌትን ተበግሶን ግን ፍርያቶም ንምዕባይ ምስ ዝተፈላለያ ትካላትን ውልቀ ሰባትን ዝምድናታቶም የሐይሉ ከም ዘለዉ ኣነጺሮም። እቲ ድልየት ኣሎ፣ እቲ ወኒ ኣሎ፣ እቲ ሓድነት ኣብቲ መንጎ ኣባላት ኣሎ። እዚ ኩሉ ጠርኒፉ ግን ቁሩብ ሓገዝ ክፍለየና የብሉን እየ ድብል ኣነ። ሓላፊ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ሰሜናዊ ቀይሕ ባሕሪ ኣቶ መሓመድ ስዒድ ሸንገብ፣ ስንኩላን ኣብቲ ዞባ ንዘካይድዎ ዘለዉ ንጥፈታት ኣመልኪቱ ኣብ ዝሃቦ ሓበሬታ፣ ኣብቲ ዞባ ኣብ ሕርሻ፣ ጥሪት፣ ዕዮ ሕብስትን ካልእን ዝነጥፉ ኣስታት 800 ኣብ ማሕበር ዝተጠርነፉ ስንኩላን ከም ዘለዉ ብምግላጽ፣ ኣብ ዕዮ ሕብስቲ ዝነጥፉ ዘለዉ ስንኩላን ምስ ዘለዎም ድሌትን ኣብ ሓጺር እዋን ኣተባባዒ ውጽኢት የምጽኡ ከም ዘለዉ ጠቒሱ፣ ምስ ዘለዎም ሓያል ናይ ምዕያይ ተበግሶ ኩሉ መዳያዊ ምድግጋፍ መንግስትን ውልቀ ሰባትን ከይፍለዮም ኣዘኻኺሩ።